ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 20 ግንቦት 2022 ፈነወ ራድዮ ኤረና ይፍልም ኣሎ። ምክትታልኩም ብኽብሪ ንዕድም። ኣምባሳደር ኤርትራ ኣብ ሱዳን እማመ ሽምግልና ዝሓቖፈ መልእኽቲ ፕረዚደንት ኢሳያስ ናብ መራሕቲ ሱዳን ኣብጺሑ። ሰልፊ ኡማ ናይ ሱዳን ምስ ወተሃደራዊ ጉጅለ ናይ ፖለቲካ መሻርኽቲ ከም ዘይከውን ኣፍሊጡ። ሓይልታት ትግራይ ልዕሊ 4000 ምሩኻት መንግስቲ ኢትዮጵያ ብምሕረት ክፍንዉ ምዃኖም ገሊጾም። ብንውሓቱ ኣብ ዓለም ቀዳማይ ዝተሰርዐ ናይ ትሕቲ ባሕሪ ናይ ቴሌኮም ገመድ ናብ ጅቡቲ በጺሑ። هذه إذاعة إرنا. ዜና ብዝርዝር። ሓደ ካብ ዓበይቲ ፖለቲካውያን ውድባት ሱዳን ዝኾነ ሃገራዊ ሰልፊ ኡማ ስልጣን ሒዙ ምስ ዘሎ ወተሃደራዊ ጉጅለ ናይ ፖለቲካ መሻርኽቲ ከም ዘይከውን ኣፍሊጡ። ሰልፊ ኡማ ሓደ ካብቶም ድሕሪ ምእላይ ስርዓት በሽር ኣብ ዝተመስረተን ድሒሩ ድማ ብወተሃደራዊ ጉጅለ ዝፈረሰን መሰጋገሪ ሓይልታት ሓርነት ንለውጢ ዘቖመ ናይ ልፍንቲ ፖለቲካውያን ውድባት፣ ሰልፍታትን ሲቪካውያን ማሕበራትን እዩ። ወተሃደራዊ ጉጅለ መላፍንቱ ንዝነበረ ሲቪላዊ ወገን ብምእላይ ስልጣን ብሒቱ ፖለቲካዊ ሃዋህው ሱዳን ናብ ዕጹው ማዕጾ ኣብጺሕዎ ከም ዘሎ ዝገልጽ ሰልፊ ኡማ ምስ ዝተፈላለዩ ኣካላት ድሕሪ ዘካየዶ ዘተ ብ17 ግንቦት ኣብ ዘውጽኦ መግለጺኡ መሻርኽቲ ናይቲ ወተሃደራዊ ጉጅለ ከም ዘይከውን ዘነጸረ። ኣብ መንጎ እቲ ወተሃደራዊ ጉጅለን ሲቪላዊ ወገንን ዝህሉ ዝምድና ብተሳታፍነት ደኣ እምበር ብሽርክነት ክውሰን ከም ዘይብሉ ሰልፊ ኡማ ኣብ መወዳእታ ደምዲሙ። ኣብ ቀራና መንገዲ እትርከብ ሱዳን ናብ ዴሞክራሲ ንምስግጋር ኣብ ዝግበር ዘሎ ጻዕሪ ወተሃደራዊ ጉጅለ ዓቢ እጃም ክጻወት ከም ዝኽእል ዝገልጽ ጀነራል ኣልቡርሃን ብወገኑ፣ ኣብ ሱዳን ኣብ 1985 ዝተገብረ ሽርክና ሲቪላዊ ወገንን ሰራዊትን ከም ኣብነት ይጠቅስ። ሱዳን ወተሃደራዊ ጉጅለ ስልጣን ከይብሕትን እታ ሃገር ናብ ሲቪላዊ ዴሞክራሲያዊ ስርዓት ክትሰጋገርን ሓያሎ ሃገራትን ኣህጉራውያን መሻርኽትን ይጽውዓ። ንወተሃደራዊ ጉጅለ ሱዳን ከም ዝድግፍ ዝንገረሉ መንግስቲ ኤርትራ ብወገኑ፣ ኣብ ጉዳይ ሱዳን ናይ ሽምግልና ተበግሶ ንምውሳድ ተደጋጋሚ እዋን እማመታት የቕርብ ኣሎ። ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ኣብዚ ሳልስቲ እዚ እማመ ሽምግልና ዝሓቖፈ መልእኽቲ ፕረዚደንት ኢሳያስ ናብ ጀነራል ዓብደልፈታሕ ኣልቡርሃንን ምክትሉ ጀነራል ሓምዳን ዳጋሎን ከም ዘብጽሐ መርባት ዜና ሱዳን ሓቢረን። ኣብ ዝሓለፈ ወርሒ እውን ብሚኒስተር ዑስማን ሳልሕን ኣቶ የማነ ገብረኣብን ዝተወከለ ልኡኽ እቲ ፕረዚደንት ተመሳሳሊ መልእኽቲ ናብ ወተሃደራውያን መራሕቲ ሱዳን ኣብጺሑ እዩ። ሓይልታት ትግራይ ካብ ሕዳር 2020 ኣትሒዙ ኣብ ዝተወልዐ ኲናት ካብ ዝሓዝዎም ምሩኻት ነቶም ልዕሊ 4000 ብምሕረት ክፈትሑ ምውሳኖም ገሊጾም። እቶም ብዘይ ዝኾነ ቅድመ ኩነት ናብ ዓዶምን ናብ ስድራ ቤታቶምን ብምሕረት ዝፋነዉ ምሩኻት መብዛሕትኦም ካብ ትግራይ ወጻኢ ኣብ ዝተኻየደ ዓውደ ውግእ ዝተማረኹን ኣብ ውሽጢ ትግራይ ድማ ገበናት ከም ዘይፈጸሙ ዝተረጋገጸሎምን እዮም ክብላ ማዕከናት ዜና ትግራይ ብ19 ግንቦት ሓቢረን። ብዙሓት ካብቶም ምሩኻት እውን መውጋእቲ ዘጋጠሞም፣ ዝወለዳ ኣዴታትን ካልእ ናይ ጥዕና ጸገማትን ዘለዎም ምዃኖም እቲ ሓበሬታ ብተወሳኺ ኣገንዚቡ። ኣብ ኲናት ትግራይ ልዕሊ 10,000 ወተሃደራት መንግስቲ ኢትዮጵያ ከም ዝተማረኹ እዩ ዝግለጽ። 45,000 ኪሎ ሜተር ዝተዘርግሐ ናይ ትሕቲ ባሕሪ ናይ ቴሌኮም ገመድ ወይ ኬብል ናብ ገማግም ጅቡቲ በጺሑ። በዓል መዚ ቴሌኮም ጅቡቲ ኣብ ዘርግሖ መግለጺ፣ እቲ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝተሰርዐ ሜታ 2 ኣፍሪቃ ዝተሰምየ ናይ ትሕቲ ባሕሪ ገመድ ብ13 ግንቦት ናብ ጅቡቲ ከም ዝኣተወ ኣረጋጊጹ። እቲ ናይ ትሕቲ ባሕሪ ገመድ ንሰለስተ ክፍላተ ዓለም ማለት ኣፍሪቃ፣ ኤውሮጳን ኤስያን ዘራኽብ ኮይኑ፣ ኣብ 33 ሃገራት 46 መከፋፈሊ ማእከላት ክህልዎ እዩ። ሓደ ካብዚ ማእከላት ድማ ኣብ ጅቡቲ ይርከብ። ጅቡቲ ነዚ ኣብ ኣህጉራዊ ኣገልግሎታት ቴሌኮም፣ ምስግጋር ዳታን ሓበሬታን፣ ከምኡ ድማ ስሉጥ ናይ ኢ-ኮመርስ ንግዲ ዓብዪ ኣበርክቶ ዝህልዎ ፕሮጀክት ዝውዕል ልዕሊ 250 ትርብዒት ሜትሮ ናይ መከፋፈሊ ማእከል ትሃንጽ ኣላ። እቲ ፕሮጀክት ኣብ 2023 2024 ናብ ንጡፍ ስራሕ ክሰጋገር ትጽቢት ኣሎ። ጅቡቲ ኣቐዲማ እውን ንተመሳሳሊ መዓላታት ዘገልግል ናይ ትሕቲ ባሕሪ ገመድ ወይ ኬብል ከም መከፋፈሊ ማእከል ተገልግል ከም ዘላ ይፍለጥ። ምስ ራድዮ ኤረና ኢኹም ዘለኹም ክቡራት ሰማዕቲ። ንጉሴ ምስ ዓርኩ ኣብ እዋናዊ ጉዳይ ዘካትዖም ዕላል ኣለዎም። ምክትታልኩም ክትቅጽሉ ደጊምና ንዕድመኩም። هذه إذاعة إرنا. ዕላል ምስ ንጉሰ ዓርከይ። ኣበዮም ዘለዋ እዞም ሓሳዳት? በቃ ነዚ ቅንያት በዓል ናጽነትና ክዘርጉ ኢሎም ዝገብርዎ ዘለዉ። መን እዮም እዞም ሓሳዳት ትብሎም ዘለኻ? እንታይ እዮም ከ ገይሮም? እንተንዲኣ ክንሳኸ ካብኦም ትኸፍኣና። ሓሳዳት ኢልናካ ደኣ እሞ ኣብኡ ከለኻ ዘይትግጥሞ። ሽሞም ክትጽውዓልካ ዲኻ ደሊኻኒ? ሕራይ እስኪ፣ ጃንዳ ወያነ እዮም። እንታይ ገይሮም? እንታይ ገይሮም ዲኻ ዝበልካ? ኣይሰማዕካን ማለት ድዩ? ናይ ዓቕሊ ጽበት ኲናት እንድየን ክኸፍታ ደልየን ዝበሃል ዘሎ። ናይ ዓቕሊ ጽበት ዘይኮነ ኲናት ከ ከመይ ይመስል? እዘን ለመንቲ ትርእየን ኣለኻ። ትኳቦታት ዘይሓለፈልና ዓጽዮምና ኢለን እየን ዘእውያ ዘለዋ። ቁሩብ እዚ ናይ መንግስትና ርእስኻ ናይ ምኽኣል ፖሊሲ ኸ ኣየቕንእንን ድዩ? ሕጂ እኳ ጠምየን ዓቕለን ጸቢብወን እየን ኲናት ክኸፍታልና። እዚ ኩሉ እዋን ምስ ሓይልታት ትግራይ ኣብ ኲናት ዶ ኣይኮናን ጸኒሕና? ሕጂ እሞ ከምቲ ዝውረ ዘሎ ተኾይኑ፣ ኩሉ ሓይለን ጸንቂቐን እየን ክወራና ዝሓስባ ዘለዋ። ምስዚኣቶም እኮ ቅሳነት ዝበሃል እኮ እዩ ዘየለ። እንታይ ደኣ ዝፈራህካ ትጥዕም? ጌም ኦቨር ኮይኑ እዩ። ወያነ ተሳዒራ እያ ኢልካ ተተባብዓና ኔርካሲ፣ ሕጂ ድሮ ቃናኻ ቀይርካ። ከመይ ጌርካ እሞ ምስዞም ንዜጋታቶም ዘይሓልዩ መራሕቲ ወያነ ኣብ ሓደ ማዕልቦ ክትበጽሕ ትኽእል? መንግስትና ንኣብነት ሓላፍነት ዜጋታቱ ይስምዖ እዩ። ስቕ ኢሎም ኣብ ኲናት ክጥበሱ ይደልዮም እዩ። ወያነ ግና ዝሃለቐ ይህለቕ፣ ነታ ዕላምኦም ከተግብሩ ጥራይ እዮም ዝሓስቡ። ንሱ እኮ እዩ ቁሩብ ዘሻቕለካ። ክልተ ሓደ ዓይነት ተራኺቦም ዜጋታቶም የህንኩቱ ኣለዉ ኢልካ ዲኻ ትሻቐል ዘለኻ ወይሲ ወያነ ንዜጋታቶም ዘይሓለዩ ኢልካ ኢኻ ትጣበቕ ዘለኻ? መንግስትና ደኣ እሞ እንታይ ዘይገበረ? ንሳተን ኮይን ስቕ ኢለን ጥሜተን ከይክእላሲ፣ በቃ ምጽወታ ምዕራባውያን ዘይረኸብና ኢለን ክንድዚ ፈንጠርጠር። ምዃን እንታይ ከየስልጣ? ነዛ ናይ ቅሳነት ቅነ ናጽነት ክዘርጋ ኢለን እየን ዝኾና ዘየድዳ ዘለዋ። ቅነ ግንቦት ደኣ እሞ መዓስ ከ ቀሲንና ንፈልጥ? 20 ዓመት ኣለና፣ ወርሒ ግንቦት ከም ወርሒ ግፋ ካብ ንፈልጣ። ንሱ ደኣ እሞ ስለምንታይ ድዩ ኣብ ቅነ መዓልቲ ናጽነት ግፋ ዝበዝሕ? እቶም ሰራዊት እኮ እዮም ነዚ ክቡር በዓል ምስ ስድርኦም ኮይኖም ከብዕልዎ እናደለዩ ኮብሊሎም ዘሸግሩ ኮይኖም። እዚ ንባዕሉ እኮ ኤርትራዊ ክሳዕ ክንደይ ናጽነቱ ከም ዘኽብር እዩ ዘርእየካ። መንግስትና ኸኣ ናጽነት ኣምጺኡ ስቕ ኢሉ ብዋዛ ክረአ ኣይደልዮን። ነታ ዘምጽዋ ናጽነትሲ ንሕና ኸኣ ክንዕቅባ እዩ ዘለና። ኮብሊልካ ድፋዕ ተገዲፍካ ደኣ እሞ ከመይ ጌራ ናጽነት ክትዕቀብ? ንስኻ ክትሓስብከ? ከምኡ ኢሉ እምበር መንግስትና ደኣ እሞ ኩሉ ግዜ ዋላ ክንስዕስዕ ምገደፈና ነይሩ። ሳዕስዒትሲ ደሓን እዩ፣ ኣይክልክለናን። እታ ሓርነት ትበሃል እዩ ከሊኡና ዘሎ። ንስኻ ኸ ስቕ ኢልካ ነዚ መንግስትና ከተኽፍእ ጥራይ። ብዛዕባ ወያነ ግዳ ዘይትሓስብ። ንሳቶም ኣትዮም መንግስቲ ተቖጻጺሮም ነጻ ዝገድፉኻ ድዩ ዝመስለካ ዘሎ? ንመንነትና ክዓኩ ኤርትራዊ ዝበሃል ዜጋ ከይህሉ እኮ እዮም ዝሰርሑ ዘለዉ። ንሳ ምስ ተዓወቱላ ኸኣ ግደፎ፣ ባሕርና ወሲዶም ናብ ድኽነት ክሸሙና እዮም። ማለትሲ ንሱ እዩ ድሌቶም። ኣጆኻ ኣይትስጋእ ንጉሰ። እዚ ንዜጋታቱ ዝሓሊ መንግስቲ ሰላማዊ መገዲ የኸናዲ እዩ። እንታይ ነይፈራሕኩን? መራሕትና ደሞ ኩሉ ጻፊፎም ሒዞም እዮም ዘለዉ። ሳላ ምስ ራሻ ዝወገና ሃገራት ኤሮጳ ትርእየን ኣለኻ እንዶ። ልኡኻተን ሰዲደን እንታይ ክንሕግዘኩም ይብላና ኣለዋ። እሞ ደሓን ናይ ሩስያ ሓገዝ ኣሎና ዶ ኢሎመን ጎይተትካ? ራሽያ ደሞ ኣጽዋርን ነዳድን እያ ትህበና ትኸውን። እዘን ለያቡ ኤሮጳውያን ኣጽዋር ከይነእቱ መሳጥራ ነይረንሲ፣ ሕጂ ካብ ራሽያ ምርካቦም ኣይተርፎምን ኢለን፣ በቃ ደሓን ዝደለኹሞ ክንሕግዘኩም እኳ እየን ዝብላ ዘለዋ። ዘራይ ተዘየለወና ግና ክንሕግዘኩም እንተኾይና ኣጽዋር ኣይትዓድጉ ዶ፣ እሱራት ፍትሑ ዶ፣ ምርጫ ግበሩ እናበላ መሸገራና። ሕጂ እኳ ኩሉ እቲ ሰብኣዊ ዶ ዋላ እንስሳዊ መሰላት ዝበሃል ተረሲዑ። ሳላ ረቂቕ ዲፕሎማስያዊ ሜላ መራሕትና። ጸኒሓ ኸኣ እታ ዓባይ ዓርገን ኣሜሪካ ንዑ ፍቱ ፍቱ ንበሃሃል፣ እንታይ ክንሕግዘኩም ክትብል ክትጅምር እያ። ካብ ወያነ ድሒንካ መዓልቲ ናጽነት ከተብዕል ተበቒዕካ። ብኸመይ ኣገባብ ክተብዕሎ ኢኻ መዲብካ ዘለኻ? ኣታ ወዲ፣ ንርእስኻ ዘሪጥካ እንተሊኻ ደኣ ንገረና እምበር። ኣነ ደኣ እሞ ዘይናይቶም ትግራዎት መንእሰያት ህይወት እዩ ኣተሓሳሲቡኒ እምበር። ወያነ ደኣ እሞ በየናይ ዓቕሚ ኣስመራ ክትኣቱ? ናይ ሎሚ ዓመት ጭርሖና ኸ እንታይ ምዃኑ ፈሊጥካዮ ዶ ኣለኻ? ንኹሉ እንተታት ድሉዋት ድያ ትብል ሓቀይ? ሚሊ፣ ቁሩብ እባ ምስ ግዜ ተጓዓዝ። ናይ መዓስ ሰናኒዕካ ደኣ ኢኻ ኸ ትዛረብ ዘለኻ? በል ከይተሕፍረና። ናይ ሎሚ ዓመት ጭርሖና ንያትና ነጻ ሕርያና እያ ትብል። መዓስ ዶ ሓሪና ኢና? መን ከ ዕድል ሂብና? ምርጫ ክትብል ዶ በሊኻ ሓቀይ? በል መንግስትናሲ፣ እዚ ናይ ምዕራባውያን ምርጫ ወዲ ምርጫ ኣይኮነን ክህበካ። መንግስትና ትርግታ ህዝቡ ስለ ዝርድኦሲ፣ ንስኻ እንታይ ትደሊ፣ ንስኻ ኸ እናበለ ኣየናቑተናን እዩ። ኤርትራውያን ንደልያሲ መራሕትና ባዕሎም ፈልጥዋ እዮም። ኤርትራዊ ንያቱ ናጻ ሕርዩ ምዃና ፍሉጥ እዩ። ብኤርትራውነቱ ዘይንየት ኤርትራዊ ኸኣ የለን። እዚ ጭርሖታት ግና እንታይ እዩ ክገብር? ብሕርያና ይምጻእ ብዘይ ሕርያናሲ ዓመት ዓመት ዝገላበጡ ቃላት እንታይ እዮም ክገብሩልና? ንሱ ንዓኻ ዝምልከት ጉዳይ ኣይኮነን። እቶም ገዳይም ካድራት ህዝቦም ከመይ ገይሮም ይጉስጉሱ ባዕሎም እዮም ዝፈልጥዎ። ባዕስኻ ፕሮፓጋንዳ ኣእምሮ ሰብ ንምጥባር ጥራይ ዝግበር እዩ ዝመስለኩም። ካልእ እንዶ ግዳ ዘኪርካኒ። ነዛ ናይ ሎሚ ዓመት ግንቦት ከኣ ፍልይቲ ዝገብራ ካልእ ምኽንያት እንዲ ተፈጢሩ። ናይ ቢንያም ጉዳይ ከ እንታይ ክትብሎ ኢኻ? ቢንያም እቲ ተቓዋሚ ድዩ? እንታይ እዩ ገይሩ? ኣታ ቢንያም ተወልደ እቲ ዘሐበነና ኮርሳተር ኢና ንብለካ ዘለና። ብቢንያም ጌርና ነዛ ኩላ ዓለም ተዛሪብናያ ኢና። በቃ ሕጂ እኮ ሰዓርቲ ምዃንና ዓለም መስኪራ ኣላ። ናይ ብሓቂ ንፉዕ መንእሰይ እዩ። ሳላ ጻዕሩን ኒሑን ከምኡ እውን ብልሑ ዝግብኦ ዓወት ረኺቡ። ትሕትንኡ ድማ ደስ ዝብለካ። ርኢኻ እሞ፣ ኤርትራ ናጽነት ዘይብላ፣ ጨቋኒ መንግስቲ ዘለዋ፣ መንእሰያታ ከፊእዎም ካብ ሃገር ዝሃድሙ እናበሉ ዝሕስዉ ዝነበሩ፣ ሕጂዚ በቃ ብሕፍረት ኣብ ዝኣትውዎ ጠፊእዎም ይህሉ ፍሉጥ። ንቢንያም ደኣ እሞ ብኸምኡ እውን እንድየ ዘድንቖ። ካብ ኤርትራ ዝኣመሰለት ሃገር ወጺኡ ናብ ከምዚ ደረጃ ክበጽሕሲ ዘሐጉስ እዩ። ነዘን ጸላእትና ባሕርር ኣቢልወን። ብጸላእትን ብምሕራርን ብምቕናእን ጥራይ ድዩ ዝርድኣካ? ዓወት ቢንያም ዓወት ኤርትራውያን ጥራይ ዘይኮነስ፣ ዓወት ኣፍሪቃ እውን ክኸውን ይኽእል እዩ። ኣፍሪቃውያን ደኣ እሞ ይተሓጎሱ። ኣነስ እተን ወያነ ሕርር ክብላ እየን ማለተይ ነይሩ። እንታይ ደኣ ትስሕቕ? ናትና ጽቡቕ ዘሐጉሶም መስለካ ኣሎ? ክትፍወስ የድልየካ ኣሎ ንጉሰ። ቅድሚኡ ግና ኣቑሳልካ ኣበይ ኣበይ ከም ዘለዉ ለልዮም።